السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ተዓዘብቲ ከመይ ኣለኹም? ክቡራት ሰማዕትና፣ ሎም መዓልቲ እውን ከምኡ ናይ ሰሙናዊ ፕሮግራምና ብዛዕባ ሩቅያ ሸርዕያ፣ ብዛዕባ ስሕር፣ ሓሰድ ተባሂሎም ዝፍለጡ ጉዳያት ኣብ ዝንዛረበሎም መድረኽ እዩ። ከመይ ትኾኑ ኩላትኩም? ከመይ ኣለኹም? ከምኡ እውን ምሳይ ብቪድዮ ኮል ሸኽ ኣቡ ሓኒፋ ከምቲ ኩሉ ግዜ ዘልመደና ምሳና ኣሎ ሎሚ እንሻ ኣላህ። ኣሰላሙ ዓለይኩም ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደምሶን፣ ከምኡውን ክቡራት ተኸታተልትና፣ እቲ ናይ ልሙድ ሰላምታ ካብ ልቢ ዝነቐለ ከቕርብ እፈቱ ማለት እዩ። ኣብቲ መጀመርታ السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ክቡራት ሰማዕትና እምበኣር፣ ነዚ መድረኽ እዚ ወይ ከዓ ነዚ ናይ ሎም መዓልቲ መደብና ብብዙሓን መራኸብታት ናይ ሬድዮ ሰላም ፕሮግራም ክትከታተሉ ትኽእሉ ኢኹም። ብዋትስኣፕ ዝኾነ ዓይነት ሕቶ ተለኩም 0044 79 47 83 14 17፣ ከምኡ እውን ብናይል ሳት ትሪኡ ወይ ከዓ ትከታተሉ መደባትና 12687 ፍሪኮንሲ ክትረኽቡ ትኽእሉ ኢኹም ናይል ሳት። ክቡራት ሰማዕትና ናብቲ ፕሮግራምና ክንኣቱ ኢና። ናይ ሎም መዓልቲ እውን ከምኡ ዝተፈላለየ ኣርእስቲ ሒዝናልኩም ቀሪብና ኣለና። ናይ ሎም መዓልቲ መደብና ተቕሪበን ካብቲ ዝሓለፈ ትከታተልዎ ዝነበርኩም ውፅእ ዝበለ እውን ኣይኮነን። ግን ከምቲ መደብና ሎሚ እውን እቲ ቀንዲ ስሕር ዝበሃል ጉዳይ ከመይ ገይሩ እዩ ኣብዚ ዓለም እዚ ዘስፋሕፍሕ ዘሎ? እንታይ እዩ እቲ ኣስባብ ወይ ከዓ እንታይ እዩ እቲ ምኽንያታት ናይ ስሕር እንትሻር ወይ ከዓ ምዝርጋሕ? ብዙሕ ቦታታት ክንርኢ ከለና ብዙሕ ስሕር ትርእየሉ ማለት እዩ። ገሊኡ ከዓ ሕብረተሰብ ዘይብሉ ወይ ከዓ ውሕድ ዝኾነ ስሕር ዘለዎ ቦታታት ትርኢ። ስለዚ ስሕር ክበሃል ከሎ ወይ ከዓ ስሕር ዝበዝሓሉ ቦታ ስለምንታይ እዩ? እንታይ እቲ ኣስባብ ወይ ምኽንያታት ማለት እዩ? እንሻ ኣላህ ኣቡ ሓኒፋ ናባኻ ከብላ እዛ ሕቶ። ባረከላሁ ፊክ። ኣቡ ሓኒፋ ተቆሪፅና ኣሎ መስለኒ። ተቆሪፁ ኣሎ እቲ ፕሮግራም። እስኪ ክሳብ ቪድዮ ኮል ገይሩ ንረኽቦ እንሻ ኣላህ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍኖ። ብኹሉ መገድታት መራኸቢ ብዙሓን ይፍኖ። ራድዮ ሰላም ንሰላምን ንስኒትን። طيب، السلام عليكم ورحمة الله وبركاته. ኣቡ ሓኒፋ ተመሊስና ኣሎ። ትሰምዓና ኣለኻ ኣቡ ሓኒፋ? إن شاء الله. السلام عليكم ورحمة الله. ሰምዓኩም ኣለኹ። እወ፣ መጀመርያ ንሰማዕትና ይቕሬታ ሓትት፣ ኣጋጣሚ ኮይኑ ጠፊኣቶ። ዝኾነ ኮይኑ ሕጂ ተመሊስና ኣለና። إن شاء الله እታ ናይ ሕቶ ናይ መጀመርያ ሰሚዕካያ ትኸውን፣ ኣስባብ ነሽር ወይ እንትሻር ስሕር ከመይ ገይሩ እዩ ናብዚ ኩሉ ቦታ ክበጽሕ ዝኽእል ማለት እዩ፣ ወይ ከዓ ብብዝሒ ዘለዎ ቦታ ስለምንታይ እዩ? እዋ፣ እቲ ሕቶ እንታይ እዩ ነቲ ወዲ ሰብሲ ናብ ስሕር ንኽወድቕ ዝደፋፍኦ? طبعا ስሕሪ ከምቲ ቅድሚ ሕጂ ገሊጽናዮ ዝነበርና ምስቲ ታሪኽ ናይቲ ወዲ ሰብ እዩ ክጓዓዝ ዝረኣይ ነው። ሕጂ እቲ ታሪኽ ናይ ወዲ ሰብ ከምዚ ንበሎ ሕጂ እቲ ሓዳራ፣ እቲ ሲቪላይዜሽን፣ እቲ ምዕባለ ናይ ደቂ ሰብ ናቱ ዝተፈላለየ ምኽንያታት ኣለዎ። ኣብ ሓደ እዋን ደቂ ሰብ ቀራረት ረኺቦም ብሰላም ክነብርሉ ያኒ ዝኽእሉ እዋን ኣሎ። ኣሎ ድማኒ እዋን ውግእ፣ ኩናት፣ ገለ እቲ ሰብ ተረቢሹ፣ ሙምኪን ሓታ ካብ ዓዱ ተባሪሩ ክወፅእ ገለ መታት ትሪኦ ማለት እዩ። ሕጂ እቲ ታሪክ ናይቲ ደቂ ሰብ ብዙሕ ነገራት ዝሓዘ እዩ እቲ ታሪክ ናይ ደቂ ሰብ። ከምኡ ድማኒ እቲ ስሕሪ እዚ ዝኣመሰለ ዓይነት ፍልጠትን እዚ ዝኣመሰለ ዓይነት ጥበብን ከምዚ ዝኣመሰለ ዓይነት ዘካይዱ ሰባት ድማኒ ኣብቲ ሕብረተሰብ ኣለዉ። ኣለዉ ነገራት ነቶም ሰባት ደፋፊኡ ናብዞም ሰባት እዚኣቶም ዝደፍኦም፣ ያኒ ዝወስዶም ኣሎ ድማኒ። እዚኣቶም ሰባት እዚኣቶም ድማኒ ብሓደ ምኽንያት ወይ ገለ ጥፍእ ኢሎም ወይ ድማኒ ርሕቕ ኢሎም ካብቲ ሕብረተሰብ ወይ ድማ ካብቲ ናይ ናብራ ናይ ደቂ ሰብ ዝርከብሉ እዋን ድማ ኣሎ። ሕጂ መብዛሕትኡ ነቲ ወዲ ሰብ ኣብ ስሕር ዘውድቆ እንታይ እዩ እንድሕር ደኣ ተባሂሉ፣ እታ ቀዳመይቲ ቅድሚ ኩሉ ነገር ዘላ፣ ጠይብ፣ ጅሁል፣ ድንቁርና፣ ድንቁርና ምስ ዝዝውተር ኣብ ሓደ ሕብረተሰብ፣ ጠብዓን ድንቁርና ክንብል ከለና ብዙሕ ዓዋምል፣ ብዙሕ ምኽንያታት ኣለዎ። ሓተ ነቲ ድንቁርና እውን ያኒ ክጽብለል ወይ ድማኒ ክረኣይ ኣብ ሓደ ሕብረተሰብ ንበሎ። ሕጂ ቀራረት ዘይብሉ እዋን እንድሕር ደኣ ሓልፍ ኣሎ እንድሕር ኮይኑ፣ ኣብ መንጎ እዞም ደቂ ሰባት እዚኣቶም ትምህርቲ የለን። እቶም ሰባት እቲኣቶም ካብ ትምህርቲ ነዊሕ ዓመታት፣ ንዓሰርታታት ዝኸውን ዓመታት ወይ ድማ ነዊሕ ዓመታት እዞም ሰባት እዚኣቶም ክመሃሩ ይከኣሉን ኣብ ድንቁርና ወድቁ ማለት እዮም። ሽዑ እዚ ድንቁርና እዚ ነቲ ወዲ ሰብ፣ ጠይብ፣ ብሓንጎሉ ጽቡቕ ገይሩ ክሓስብ ኣይኽእሎን እዩ። ኣብ ምንታይ ወድቕ ማለት እዩ? ሕጂ ኣብ ስሕር፣ ወዲ ስሕር ተቐዳመይቲ ሰበብ ድንቁርና እዩ። ወይ ድማኒ ዘይምፍላጥ። ብዝያዳ ድማኒ ኣብቲ ሃይማኖቱ እዚ ወዲ ሰብ እዚ እንድሕር ደኣኒ ጠቂሩ ዘይሓዘ እንድሕር ኮይኑ፣ ንሱ ቀሊል ዝኾነ ፈሪሳ ወይ ድማኒ ታርጌት ኣለኻ ነቶም ስሕር ወዲ ስሕሪ ዝገብሩን ንደቂ ሰብ ዝብለጽሎም ቀሊል ታርጌት ክኸውን ማለት እዩ ነዞም ሰባት እዚኣቶም። ስለዚ ሕጂ ኣብቲ ሕብረተሰብ ዘይምምሃር ወይ ከዓኒ እቲ ሕብረተሰብ ኣብ ድንቁርና ዝነብር እንድሕር ኮይኑ፣ መብዛሕትኡ ግዜ እቲ ካልእ ነዚ ዓይነት ናይ ስሕር ይኹን ናይ ዝተፈላለየ ናይ ምትላል ነገራት ዝገብሩ፣ እቲ ህዝቢ ስኒ ወይ ከዓ እቲ ሰብ ግዳይ ይኸውን ማለት እዩ። ቀልጢፉ ድሕያ ይኸውን ማለት እዩ፣ ይቕበሎ። እዚ ከዓ ክመራመርን ከብልን ብዘይምክኣሉ ማለት እዩ። ወይ ከዓ ትምህርቲ የብሉን ይኸውን፣ ስልጣነ፣ ምዕባለ ኣብ ኣተሓሳስባ፣ ሰቃፋ፣ እዚታት ክኸውን ይኽእል ማለት ከዓ መስለኒ። ስለዚ እስኪ ምናልባት ምስ ዲን ብምትሕሓዝ ክንሪኦ ንኽእል ነገር ኣሎ ዶ? ንኣብነት ሕጂ ኣብ ሓደ ሓደ ቦታ ብዛዕባ ዲኖም እውን ዘይፈልጡ እንድሕር ኮይኖም፣ መብዛሕትኡ ግዜ እቲ ሓራም እንታይ እዩ፣ ስሕር እንታይ እዩ ዘይፈልጥዎ እንድሕር ኮይኖም፣ ከም ኖርማል ምስኡ ክኸዱ ትሪኦም ኢኻ። ከምዚ ኣብ በዓል ቻድ እንድሕር ርኢኻ፣ ሕጂ እዚ ብዙሕ ነገር ትርኢ ኣብ ቻድ። ምናልባት ኣፍሪቃ ሃገራት እውን ከምኡ ዓይነት ትርኢ ኢኻ። በቲ ሕብረተሰብ ከም ባህሊ ገይሮም ዝሕዝዎ ሕብረተሰብ ኣለዉ። ሓቂ። ሕጂ እዚ ዲን ዘይምፍላጥ ከኒ እቲ ሓደ ሰበብ ዶ ክኸውን ይኽእል? እንታይ ክፈልጥ ዝግብኦ ሰብ? ሓቂ። ዲን ኣንጻር ናይ ከምዚታት ዝኣመሰለ ያኒ ድንቁርና ዝኸይድ እቲ ዲን ኩሉ ግዜ። ሕጂ ነቲ ወዲ ሰብ እንድሕር ደኣኒ ንበሎ፣ ሕጂ ኣሎ እዋን እቲ ዲን ማሻኣላህ ተባረከላህ ኣስፋሕፊሑ፣ ዑለማ ኣለዉ፣ እንቅስቅስና ኣሎ እቲ ሕብረተሰብ፣ እቲ ታዕሊም፣ ሓለቃት ዕልም፣ ተማሃሮ፣ ኹጠብ ናይ ጅምዓት፣ እዚታት ሕጂ ክዝውተር እንከሎ እቲ ዲን መፅእ ኣሎ ማለት እዩ። ነቲ ወዲ ሰብ ዓይኑ ክኸፍቶ፣ ከንቅሖ፣ በጀካ ረብል ዓለሚን ስብሓን ወተዓላ ተዘይኮይኑ እምበሪ ኣብዛ ዓለም ዝጠቅምን ዝጎድእን እቲ ናይ ብሓቂ ሓይሊ ከድሕኖ ዝኽእል ነቲ ወዲ ሰብን ክከላኸሉ፣ መከላኸሊ ዝገብረሉ በጀካ ረብል ዓለሚን ስብሓን ወተዓላ ተዘይኮይኑ እምበሪ ካሊእ የለን። እዞም ስሕሪ፣ ወዲ ስሕሪ ዝገብሩ መታለልቲ እዮም፣ ተበለፅቲ ነቶም ደቂ ሰብ እዮም። ከምኡ ድማ ማንም እዚ ሰብ እዚ ናብዞም ስሕሪ ዝገብሩ ሰባት ክኸይድ እንከሎ፣ ናብ ስሕሪ ገፁ ክዝንብል እንከሎ፣ በጀካ ኩፍርን በጀካ ያኒ ጉድኣት ንዕኡን ነቶም ካልኦት ዝምፅእ ነገር ተዘይኮይኑ ዝንበረ፣ ንዓኻሲ ሓንቲ ረብሓን ሓንቲ ጠቕሚ ካብኡ ትረኽበሉ ዘየሎ ስለ ዝኾነ ተጠንቂቕካ እንዲ ዝብል እቲ ዲን። ሕጂ እቲ ዲን ኣብቲ ሕብረተሰብ እቲ ጠይብ ክፅብለል እንከሎ፣ ክረኣይ እንከሎ ከመይ ገይሩ እዩ? ዑለማ ኣለዉ፣ ዕልሚ ኣሎ፣ እቲ መስጊድ ይንቀሳቐስ ኣሎ፣ ደቂ ሰብ ይኸዱ ናብቲ መስጊድ፣ ዕልሚ ቀስሙ፣ ይመሃሩ። እንታይ እዩ ዝብል ዘሎ እቲ ዲን? ሕጂ እንታይ ይኸውን በቲ ኣንጻር እዚ ስሕሪ፣ ወዲ ስሕሪ እንዳጠፍአ ኸይድ፣ እቲ ሰብ ንዑ ይቃወሞ። ጠይብ፣ ከምኡ ድማ ከም ዝጸልእዎ እዞም ሰባት እዚኣቶም ያኒ የርእዩ። እቶም ስሕሪ፣ ወዲ ስሕሪ ዝገብሩ ሰባት ሽዑ እንታይ ኮኑ ማለት እዮም? ጠይብ፣ ካብ እንታይ ዝበሃል ይርሕቁ፣ ካብቲ ሕብረት፣ ያኒ ካብቲ ናብራ ናይቲ ሕብረተሰብ እቲ ይርሕቁ፣ ኣብ ዘለዎ ኣትዉ ማለት እዮም። እቲ መዓልቲ ናቶም ኮይኑ ወላ እንታይ ዝበሃል ኮይኑ። ሕጂ ከምዚ ምሳሌ ንስኻ ዝሃብካዮ ኣደምሶን ኣሎ፣ ኣብ ኣፍሪካ ብዝያዳ ድማ፣ ኣፍሪካ ጥራይ ኣይኮነን እኮ፣ እዚ መብዛሕትኡ ሓታ ኣብ ኦሮባ ንሕና ዘለናዮ፣ እዚ ክብለካ ደልየ ዘለኹ እውን ኣሎ እዩ። ሕጂ ተሰውፍ፣ ኦኬ፣ እቲ ተሰውፍ ክልተ ዓይነት እዩ። ምእንታን ሱፊይን ተሰውፍ ገለምታት ከድበን ከለና ኣሕዋትና ምእንታን ቄርካ ይብሎም፣ እንታይ ከም ንስኻትኩም ኣንጻር ተሰውፍ ከይብሉና ኣለዉ። ጽፉፍ ዝኾነ ተሰውፍ። ተሰውፍ እንታይ ማለት እዩ? ንዓኻሲ ብዘይ ብኡ ናብራኻ ክጎድኦ ዘይክእል ነገራት ጥራይ ኣጽፍፍ ኣቢልካ ብዘይ ብኡ፣ ጠይብ፣ እቲ ናብራኻሲ ጽቡቕ ገይሩ ክኸይድ ዘይክእል ነገራት ሪኢኻ ኣለኻ፣ ነጺግካ፣ ወላ ጽቡቕ ይኹን ወላ ካልእ ሰብ ዝሃርፎ፣ ካልእ ሰብ ዘንጠየሉ ዘብል ይኹን፣ ንዕኡ ገዲፍካ ንስኻ ብቁሩብ ጥራይ ነታ ናብራኻ ኣካይድካ ናብ ረብል ዓለም ስብሓን ወተዓላ ጸጊዕካ ንኽትከይድ። እዚ ማለት እዩ ተሰውፍ ማለት ዙህድ። ጠይብ፣ ኣን ተዝሃድ፣ ብዙሕ ነገራት ኣይደልን እየ ክትብል ከለኻ። ሕጂ እዚ እቲ ናይ ተሰውፍ፣ ሕጂ እዚ ዝኣመሰለ ተሰውፍ ኩላትና ንድግፎ። እስልምና እውን ጠይብ ይደልዮ እዩ። እስልምና እውን ነዚ ነገር እዚ ያኒ ክረኣይ ኣብ ደቂ ሰብ ይደፋፍእ እዩ። ወመጥሉብ እዩ፣ እዚ ይድለይ። እቲ ተሰውፍ ጌጋ ዝኾነ ተሰውፍ፣ እዚ ምሻለካ ከምዚ ናይ ኩዛዕበላት፣ ናይ ሓንጀ መንጀ ገለመታት ዘለካ ተሰውፍ፣ ነቶም ኣውልያ፣ ያኒ ነፍስኻ ንኽተምልኽ፣ ነዚኣቶም ክተምልኾም እንከለኻ፣ ነዚኣቶም ክትምእዘዞም ልዕሊ ረብል ዓለሚን ስብሓን ወተዓላ፣ ከም ረቢ ጌርካ ንስኻ ክትቆጽሮም፣ ካብኣቶም ክትጽበይ፣ ንዓኣቶም ክትልምኖም፣ ክበኒኦም ክብሉ፣ ያኒ እዚኦም ክገብሩ ንኽእሉ እዮም፣ ክጎድኡ ንኽእሉ እዮም፣ ገለመታት ምባል። ሕጂ ነቶም ኣብቲ ደቂ ሰብ፣ ኣብ ከማኻ ዝኣመሰለ ወዲ ሰብ፣ ንስኻ ከምዚ ዝኣመሰለ ሕብረት እምነት ከተሕድር እንከለኻ፣ እዚ ዝኣመሰለ ዓይነት እምነት፣ ጠይብ፣ ኣብ ተሰውፍ፣ ጌጋ ዝኾነ ተሰውፍ ዘሎ፣ ጠይብ፣ እንታይ ክኸውን ኣሎ ማለት እዩ? እዚ ሽርክያትን ብድዓ ገለመታት ስለ ዝኾነ፣ እዚ ዝኣመሰለ ዓይነት ናይ ተሰውፍ ኩሉ ግዜ፣ ጠይብ፣ እንታይ እዩ መስለካ? ከምዚ ያኒ ግራት፣ ጠይብ፣ ኣታኽልቲ ዝበቆለሉ፣ ከምኡ ድማ እቲ ስሕሪ ኣብ ከምዚታት ዝኣመሰለ ሕብረተሰብ እዩ ያኒ ዝብል ማለት እዩ፣ ዝረኣይን ኣብ ከምዚታት ዝኣመሰለ ሕብረተሰብ እዩ ዝዝውተር ማለት እዩ። ሕጂ ኣብ ሱዳን ኣሎ፣ ኣብ ቻድ ኣሎ፣ ማሊ፣ በዓል ሞሮኮ፣ ገለመታት ብዙሓት ሃገራት፣ ሓታ ኣብ ኦሮባ እውን ጠይብ ሪኢኻ ኣለኻ፣ ብዙሓት ኣለዉ። ሓታ እዞም ጸዓዱ ኣስሊሞም ኣክንዲ ብኢድ ናይቶም ነቲ ቅኑዕ ዝኾነ መገዲ ሒዞሞ ዘለዉ ዘስልሙ፣ ኣብ ኢድ እቶም ሱፊይን ገለመታት። ሕጂ ሓደ ጻዕዳ ሰብ፣ ምሁር፣ ዶክተሬት ዘለዎ ገለመታት ኣስሊሙ፣ ግን ኣብቲ ናይ ተሰውፍ ገለመታት ክትሪኦ እንከለኻ ንስኻ ትብል ድሒኑ ላኢላሃ ኢለላህ ምባሉ፣ ሰይድና ሙሓመድ ሰለላሁ ዐለይሂ ወሰለም እቲ መጨረስታ ልኡኽ ምዃኑ ብምስካሩ ሰብ፣ እንሻኣላህ ተዓላ እዚ ያኒ ዓብዪ ነገር እዩ። ግን በቲ ሓደ ሸነኽ ድማ ጠይብ ኣብ ጌጋ ብዙሕ ተግባራት ዝግበረሉ ዘሎ ያኒ ጉጅለታትን ገለመታትን ርከብ ትሪኦ ማለት እዩ። እቲ መብዛሕትኡ ንወዲ ሰብ ዝደፋፍኦ ናብ ስሕሪ ተቐዳመይቲ ጠቒስና ጠብዓን ኢልና፣ እቲ ድንቁርና ክበዝሕ እንከሎ ኣለዋ፣ ኣርባዕተ ሓሙሽተ ካልኦት ነጥብታት ኣለዋ እውን እንሻላ ተዓላ ጠቐምቲ ንብለን። እንሻላ ምስ ተፍቅደለይ ናብኣተን ጥልቕ እንዳ እንሻላ። ጠይብ፣ ብቅድሚኣ ግን ኣቡ ሓኒፋ፣ ምናልባት ምስዚ ሕጂ ንብሎ ዘለና ሓደ ሓደ ሰባት ክሓስቡ ክእሉ እዮም። ኣነ ናቶም ሓሳብ እየ ክንፀባርቕ ዝደሊ ምእንታን ክምለሰሎም ብትኽክል። ሕጂ ብዛዕባ ስሕር ብዙሕ ቦታ ኣሎ ክንብል ከለና፣ ገሊኦም ኣለዉ ነዚ ዘይቅበልዎ ማለት እዩ። ስሕር ዝበሃል ነገር የለን ዝብሉ ኣለዉ። ሕጂ ምናልባት ነዚኦም at the same time ማለት እዩ፣ ልክዕ ወማ ከፈረ ሱለይማን ወላኪነ ሸያጢነ ከፈሩ ዩዓሊሙነ ናሳ ስሕር፣ ስሕር ሲ ኣሎ ድዩ የለን ዝብል ምናልባት ንእሽተይ ህብ ኣቢልካልና ክትከይድ ፅቡቕ ነይሩ። እቶም የለን ኢሎም ዝሓስቡ ማለት እዩ ከም ዘሎ። ምናልባት ናብ ካልእ ክንኣቱ ደልየ ኣይኮንኩን፣ ክትቅፅለኒ ኢኻ ናትካ፣ ግን ንዓኣቶም ሽወያ ሃቦም። ኣድላይት እያ እዚኣ፣ እዛ ሕቶ እዚኣ። ለኣኑ ብዙሓት ሰባት ኣለዉ ኮኒ ኣታላሊ ወይ ድማ ምሻለካ ከምዚ ክከራኸር ኢሉ ዝብሎ ኣይኮነን። ብዙሓት ኣለዉ ሰባት ስብሓንላ ሓታ እውን ሙምኪን ኣብቲ ንየናቶም ነቲ ዲናሲ ንምንታይ ኢኹም ተካፍእዎ? መላገፂ ጌርኩሞ ነቶም ካልኦት ሰባት ክርእይዎ እንከሎ ነቲ ዲና ኩሉ ግዜ ምዕቡልን ምሻለካ ያኒ ፅቡቅ ጌርና ክረኣየልና እንደልዮ ዘለና ዲንሲ ንስኻትኩም ሕጂ ስሕሪ ወዲ ስሕሪ ገለመታት ክትብሉ ከለኹም ሲ ነቲ ዲን ትናሽዎ ኣለኹም፣ ተካፍእዎ ኣለኹም፣ ስለዚ ዘይትገድፉ ኢኹም ዝብል ሓሳባት ሙምኪን ነዚ ሰብ እዚ ደፋፊእዎ ክኸውን ይኽእል እዩ። እሱ ሕጂ ብተንኮል ኣይኮነን፣ ግን እንታይ ኮይኑ ይረኣዩ ማለት እዩ። ኣብዚ 21st century ንሕና 21 ሰንቸሪ በፂሕና ዘለና፣ ሰብ ኣበይ በፂሓ፣ ወርሒ ረጊፆም ገለ ቢሎም ገለመታት። ጠይብ፣ ኣብዚ ኩሉ በፂሖም ሲ ንስኻትኩም ጋና ስሕሪ ወዲ ስሕሪ ትብሉና ኣለኹም ገለመታት፣ ንምንታይ ኢኹም ዘይትገድፉና ገለመታት ክብለካ ክእል እዩ ሰብ እዚ። ስለዚ ሲ ነዚ ሰብ ንብሎ ራይ እቲ ዝዳባለቆም ነዞም ሰባት እዚኣቶም ወይ ድማ ነዞም ሰባት እዚኣቶም ዘደናግሮም፣ ጠይብ፣ ሓንቲ ነገር እያ። ጠይብ፣ እዚኣ እቲ ናይ ፕራክቲካል ዝግበር ዘሎ ንሳቶም ምሕር ምንፃጎም ነዚ ኣይንቕበሎን ኢና። ኣብዚ ንሕና ዘለና እዋን ሲ ሰባት ደንዚዞም ንቁልቁል ኣፎም ተደፊኦም ናብ ስሕሪ ወዲ ስሕሪ ዝገብሩ ሰባት ክኸዱ እንከሎ ሲ ንሕና ኣይንቕበሎን ኢና። በዚ ዝኣክል ነቲ ስሕሪ ዝበሃል እውን ከም ዘሎ ኣይንቕበሎን ኢና። ሕጂ ርኢኻ ካብ ሓንቲ ነጥቢ፣ ጠይብ፣ ሰጊሩ ናብ ነታ ጌጋ ብጌጋ ኣሪምዋ ማለት እዩ። ነቲ ጌጋ ዝግበር ዘሎ ብጌጋ ኣሪምዎ፣ ስሕሪ ዝበሃል ኣይኣምነሉን እየ። እዚኣ ጌጋ። ነዚ ትብሎ እንተ ደኣ ንስኻ ብልብኻ እንድሕር ኮንካ ከምኡ ትብል ዘለኻ፣ ኣይኣምነሉን እየ፣ ሓንጎለይ ክቕበሎ ኣይክእልን እዩ። ነቲ እስልምና እውን ብኩሉ ክትቅበሎ ኣይትኽእልን ኢኻ። ለኣኑ ከምቲ ቅድሚ ሕጂ ዝበልናዮ ስሕሪ፣ ጠይብ፣ እዚ ገይብ እዩ፣ ገይብ። ጠይብ፣ ሓደ ወዲ ሰብ ሲ እታ ፎርሙላ ናተይ ሒዘያ ኣለኹ ክርእየካ ክብለካ ዝኽእል ወዲ ሰብ የለን በጀካ፣ ጠይብ፣ ሪኢኻ ኣለኻ፣ ብኻልኦት ተመርኪሱ ተዘይኮነ። ሓታ ስሕር ዝገብር ንሸይጣወንቲ ክልምኖም ኣለዎ፣ ንዓቶም ክፅውዖም ኣለዎ። እዚ ዝግበር ዘሎ ኣብ ዓይንና ንሪኦ፣ ብዓይንና ንሪኦ ዘለና ክበሃል፣ ክፀሓፍ፣ ክግበር። ጠይብ፣ እዚ እቲ መእተዊ ናብቲ ስሕሪ እዩ። ግን እቲ ስሕሪ ንባዕሉ ባዕሉ ዝፈላሊ፣ ዝቐትል፣ ዘሕምም፣ ዝጎድእ፣ ሓደ ወዲ ሰብ ዘባርሮ ካብ ገዝኡ ድዩ ካብ መሬቱ፣ እዚ ኩሉ ከመይ ጌርካ እዩ ዝኸውን? ወዲ ሰብ ክፈልጦ ኣይክእልን እዩ። ካብቲ ክፍለጥ ዝከኣል ነገር ኣይኮነን ኣብዚ ዓለም እዚ። እዚኣ ሓንቲ ነገር ያዕኒ ኩላትና ክንብላ ዝግባኣና ማለት እዩ፣ ክንኣምነላ ዝግባኣና። ከመይ ገይሩ እዩ ዝኸውን? ከመይ ገይሩ ዝሰርሕ እቲ ስሕሪ ክፈልጦ ዝኽእል ሰብ የለን። ብኣሰሩ ኢና ንፈልጦ። ሕጂ እዚ ነገር እዚ ስሕር ዝበሃል ኣብ ቁርኣን ረብል ዓለሚን ስብሓነ ወተዓላ ተንቲኑ ክገልጸልና እንከሎ ሓቂ ስለ ዝኾነ እዩ ረብል ዓለሚን ዝገልጸልና ዘሎ እምበሪ ስቕ ኢልካ መጥፍኢ ግዜ ወይ ድማ ምሻለካ ንዕላል ንክኸውን ኢሉ ይኮን ረብል ዓለሚን ስብሓነ ወተዓላ ነዚ ነገር እዚ ቁርኣን ጠቒስዎ። እዚ ካብ ኮነ ነዚኣ እንድሕር ደኣ ነጺግካያ፣ ስሕሪ ዝበሃል የለን ክትብል እንከለኻ ነቲ ኩሉ ቁርኣን ነጺግካዮ ኣለኻ፣ ንኣላህ ስብሓነ ወተዓላ ንባዕሉ እቲ ገይብ ድማ ነጺግካዮ ኣለኻ ማለት እዩ። ኣነ እስላማይ እየ ግን ስሕሪ ኣምነሉ ክትብል ኣይትኽእልን ኢኻ። እዚኣ ነገር እዚኣ ከም ዘላ ትኣምነላ። ኣይኣምነላን ኢልካ እዚ ነቲ እስልምና ኩሉ ፍሪስካዮ ማለት እዩ። በዚኣ ትፍርሶ ኣለኻ ነቲ እስልምና። ግን ሙምኪን ሓደ ሰብ ይብለካ ኣደምሶን ኣነ ስሕሪ ሓቂ ከም ምዃኑ ኣምነሉ እየ ኣሎ፣ ረብል ዓለሚን ጠቒስዎ ቁርኣን ገለመታት፣ ግን ኣብቲ ሕብረተሰብ ንሕና ዘለናዮ ሕጂ ሲ ኣለዉ ነዚኢታት ኣምልኾት ዘለዎም ወይ ድማ ነዚኢታት ክእለት ዘለዎም ኢለ ኣነ ኣይኣምንን እየ። ስለዚ እዚ ኩሉ ዝካየድ ዘሎ ስቕ ኢልካ መታለሊ እዩ። ኣነ ኣይኣምነሉን እየ። እዚኣ ንበይና እያ። ሕጂ ነዚ ትብሎ እዚ ጌጋ ኢኻ፣ ኣብ ጌጋ ኢኻ ዘለኻ። ሕጂ ከምዞም ራሽናሊስት ንብሎ ማለት እዩ፣ ኣደምሶን ሓወይ፣ እዞም ዓቅላኒይን ንብሎም። ዓቅላኒይን፣ ራሽናሊስት ወይ ድማ እዞም ኢንተሌክቹዋል ንብሎም ገለ፣ እዚኣቶም ኣስላም እዮም። ግን ንሱ ነቲ እስልምና ዘንጽሆ፣ ነቲ እስልምና ካብዚኢታት ዝኣመሰለ ዘጽፍፎን ዘድሕኖ ዘሎ መሲልዎ እንታይ ይገብር ማለት እዩ? ስሕሪ የለን፣ ኣጅናን ንደቂ ሰብ ኣይልኽፎን እዮም፣ ማዕረ ገሊኦም እውን ኢሎም ጅን ዝበሃል ባክቴርያ፣ ጀርምስ፣ ማይክሮባት እዚኣተን እየን እምበሪ ጅን ዝበሃል ከማን መክሉቅ የለን ዝብሉ ብዙሓት ኣለዉ። ብዙሓት ሓታ ዑለማእ ከማን ከምኡ ዝብሉ ሰባት ኣለዉ ብጌጋ። እዚኣቶም ግን ጠይብ እቲ ናብዚኢታት ዘብፅሖም እንታይ እዩ እንድሕር ደኣ ተባሂልና they are too rationalist። ነቲ ሓንጎል ልዕሊ ኩሉ እንታይ እዩ ዝበሃል ኣቢሎሞ፣ ነቲ ሸርዒ ሲ ብሓንጎሎም መዚኖሞ። ማዕረ ሓንጎሎም ክቕበሎ ዘይክእል ነገራት ጠይብ ወላ ኣብ ቁርኣን ዘሎ ወላ ኣብ ሱና ዘሎ እንታይ ገብርዎ ነፂግና ይብሉን እዮም። ግን ደኣ ኸኒ ይኣዊሉ ናብ ካልእ ገጾም። ጠይብ ናብ ካልእ ገጾም ጅኒ ጅኒ ኣይኮነን። እዘን ተን ማይክሮባት ጀርምስ ገለመታት እዩ። ገለመታት ክብለካ እንከሎ ትብሎ ላ ያኺ ከመይ ጌርካ ንስኻ ጅን ዝበሃሉ መክሉቃት ረብል ዓለሚን ፈጢርዎም ኣሎ። ገሊጽና እንታይ እዮም ከመይ እዮም ዝገብሩ እንታይ ክገብሩ እዮም ኣብዚ ዓለም ዝርከቡ ዘለዉ። እዚኣ ንኣምነላ ርኢናዮም ኣርኣናዮም ብዘይገድስ ጠይብ ግን ሓቂ ከም ምዃኑ ንኣምነሉ። ክንነጽጎ ንኽእል ኢና ለኣኑ ካብ እስልምና ክውፃእ ንኽእል እዩ። ጠይብ ኣቡ ሓኒፋ ኣብዚ ግዜ እዚ ሕጂ እዞም ሳይካትሪስት ወይ ከዓ ናይ ሳይኮሎጂስት ጥቢ ነፍሲ ገለ ዝበሃል ነዚ ነገር እዚ ከብልዎ ይከኣሉን ክሳብ ሕጂ ማለት እዩ ዝፈለጥዎ ነገር ኣሎ ዶ ብዛዕባ እዚ ስሕር ኣሎ የለን ካልእ ፓወር ኣሎ ዝብል ማለት እዩ? ሓራይ እንታይ ነገር ኣለና ምስለካ ኣደምስን ሓወይ፣ ቀደም እቶም ኣስላም እሳቶም እንከለዉ መራሕቲ ኣብ ግዜ ናይ ስፔን 800 ዓመት ዝኸውን እስላም ንስፔን ከመሓዳድርዋ እንከለዉ ከብልዋ እንከለዉ በዓል ቁርጡባ እተን ዝዓበያ ዩኒቨርሲቲዝ ኣብ ዓለም ዝነበረ ኣብኡ እየን ነይረን። ማዕረቶም እንግሊዝ ሕጂ እዘን በዓል ናይ ኦክስፎርድ ካምብሪጅ ዘሎ እዞም ሰባት እዚኣቶም ክመሃሩ እቲ እዋን እቲ ናብታ ዓዲ እስላም ከይዶም ናብታ ዓዲ ናብ በዓል ስፔን ከይዶም ዓረበኛ ተማሂሮም ጠይብ ነቲ እስልምና መሃርዎ ነይሮም ማለት ካብቶም ኣስላም ኣብቲ እዋን እቲ ጠይብ ዝነበረ ምዕብልና ነቶም ኣስላም የኹርዖምን ጠይብ መራሕቲ ናይ ዓለም ገይርዎም ነይሩ ማለት እዩ። ኣብዚ ንሕና ዘለና እዋን ሕጂ ጠይብ ንሕና ተመራሕቲ ኢና ኮይና ዘለና ማለት ሲ ሓታ እቶም ኣስላም ጠይብ እቲ ዝለዓለ ምዕብልና በፂሖሞ ዘለዉ እንታይ እንድሕር ተባሂልካ ከምዞም በበቓን ጠይብ እቲ ናይቶም ወስትርን ዘለዉ ፈላጣትን ጠይብ ደካትራ ክደጋግሙ ብቲ ዓለም ናትና። ኦኬ ኣሕፅር ኣቢል እንታይ ክብል ደልየ ዘለኹ መስለካ፣ እቲ ናይ ሲስተም ናይ ኣብዚ ናይ ሳይኮሎጂ ዘሎ ንበሎ ሕጂ ዓበይቲ ዩኒቨርሲቲዝ ኣብ ዓለም ዘለዋ ደገፍትኡ ይድግፍኦ ማለት እዩ። ሕጂ ናተን ሲስተም ኣለወን። ኣብቲ ሲስተም እቲ እትው ኢልካ ንስኻ ኦኬ ብሽም ናይ ሓደ ዶክተር ኮንካ ኣነ ይኣምነሉ እየ ጅን ዝበሃል ኣሎ ገለመታት ክትብል ከለኻ እዘን ዩኒቨርሲቲ እዚኣት እንታይ ገብረኻ ማለት እዩ? ካንሰል ውፃእ። ንምንታይ? ሰከለሪስት ንሳቶም ኣንፃር ናይ ዲን እዮም። ሃይማኖት ዝበሃል ሲ ጠይብ ቦጀካ ነቲ ወዲ ሰብ የድሕሮ ደኣ እምበሪ ኣይማዕብሎን። ስለዚ ንሕና ኣንፃር ናይ እንታይ ዝበሃል ኢና ናይ ሃይማኖት እዚ ኣግሂዶም ዝብልዎ ማለት እዩ። ሕጂ ሓደ ሰብ ከም ዶክተር፣ ሳይኮሎጂስት፣ ምሁር፣ ከመይ ንብሎ ማለት እዩ፣ ኦቶሪቲ፣ ሓደ ሚዛን ዘለዎ፣ እንታይ ዝበሃል ዘሎ፣ ብሽም ናይቲ ዘለዎ ሸሃዳ ናቱን በቲ ናይ ሞያ ናቱ ክዛረብ፣ ጠይብ፣ እንታይ ይብሎ፣ እንታይ ይፍርሖ ማለት እዩ፣ እዚኣቶም ካንስል ክገብሩኒ እያ፣ ኣነ ከውፅኡኒ ካብቲ ቦርድ። ዲሃላ? ሓታ ኣብዛ ናይ ዳርዊን፣ እዛ ናይ ዳርዊን እንታይ ዝበሃል፣ ንሕናስ ካብ ህበይ ኢና ተፈጢርና ገለ ብዙሓት ኣለዉ ንዓ ዝፃርርዋ። ግን ኣጊርካ ተዛረብ ክትብለካ ኣለካ፣ ብለካ ኣላ። ንምንታይ? ለኣኑ እቲኣቶም ከም ቴሮሪስት ምሽ ኣለካ፣ ነቲ ወዲ ሰብ የፈራርሖ የብሎ ገለመታት ንዓኻ ካንስል ክንገብረካ። እሱ ብሕሹኽሹኽ ተዘይኮይኑ እምበሪ ኣግሂዱ ኣይዛረብን። ግን ብዙሓት ኣለዉ፣ ብዙሓት ኣለዉ። ዳሕራይ ምስ ጦሮታ ምስ ወፁ ብዙሕ ዝፀሓፍዎን ብዙሕ ተዛረብሉ ነዚ ነገር እዚ ብዛዕባ ናይ ስሕር ከም ዘሎ፣ ከምኡ ድማ ብዛዕባ ናይ እንታይ ዝበሃል ናይ ሸጣውንቲ ፍዕልን ደቂ ሰብ ይለኽፍዎም ከም ምዃኑ፣ የሕምምዎም ከም ምዃኑ፣ ይኣትዎም ከም ምዃኑ፣ እዚኢታት ንሳቶም ዝኣምንሉ፣ ጠይብ፣ ዘርእይዎ ብዙሕ፣ ያኒ፣ ጽሑፋት ይርከብ ማለት እዩ። መዓስ እዩ ግን እዚ ጦሮታ ምስ ወፀ? ጠይብ፣ እወ፣ ምእንታን እቲ ስርሑ ከይጠፍኦ ማለት እዩ መጀመርያ። ብዙሓት እውን ዝጠፍኦም ኣለዉ። በዚ ናይ ዳርዊን ዝበልካዮ እውን ብዙሓት ካብቲ ዩኒቨርሲቲ እንታይ ሽሙ ዝገበሩ ኣለዉ። ወላ ጽሑፍ ናቶም ይኹን ወይ ከዓ እቲ ናቶም ሪሰርች ንገዛእ ርእሱ ዘይተቐባልነት ከም ዘይብሉ ዝተገበረ ማለት እዩ ኣለዉ። እሱ ኣብ ዘለዋ ኣልዩ፣ ኣብ ዘለዋ ኣልዩ ካብ ስርሑ የውፅዎ። ጠይብ፣ እንጀርኡ፣ ያኒ፣ ስብሓንላ፣ ያኒ፣ ኣብ እንጀርኡ ጎድእዎ ገለመታት። እዚኣቶም ሰባት እዚኣቶም ለካ እንታይ ኣትዩና ኣነ? ኣይዋ፣ ጽቡቕ። ተማም፣ ሕጂ ናብታ ቀንዲ ክንምለስ ማለት እዩ። ምናልባት ካልእ ክትብል ሓሲብካ ነርካ ከይትኸውን፣ ግን ብኹላሳ ማለት እዩ። ሕጂ ንሕና እቲ ዕልሚ ኣላህ ስብሓን ወተዓላ ሂብና ዘሎ ብቁርኣንን ሱናን እቲ ዝዓበየ ብዛዕባ እዚ ኩሉ ዝገልጸልና ስለ ዝኾነ ንዓና ጥቕሚ እዩ ከዓ እዚ። እንድሕር ፈሊጥናዮ ንሕና ከመይ ጌርና ንከላኸሎ ከዓ ንፈልጥ ማለት እዩ። ስለዚ በዚ ምኽንያት ሕጂ ኣብ ዝተፈላለየ ቦታ እቲ ምዝርጋሕ ናይ ስሕር ገለ ኣስባብ ኣለዎ። ብብዙሕ ኣስባብ እዩ። ሓደ ካብኡ ጅሁል፣ ድንቁርና፣ ዕልሚ ብዘይምፍላጥ፣ ሃይማኖትካ ብዘይምፍላጥ፣ ዲንካ ብዘይምፍላጥ፣ ሰቃፋ ገለ፣ እዚ ኩሉ ገሊጽናዮ ማለት እዩ። ከምኡ እውን ናብቲ ውሽጢ ሕብረተሰብ ኣሎ። ሓደ ሓደ ግዜ ሓዊ ንሓዊ ዝበኣሰሉ፣ ከምኡ እውን ሰብ ንሰብ ዝበኣሰሉ፣ ዓዲ ንዓዲ ዝበኣሰሉ፣ ነቲ ንሳቶም ተባእስሉ ምእንታን እንቲቃም ክገብሩ ወይ ከዓ ኣብ ልዕሊኦም ጉድኣት ከውርዱ እውን ኣብ ሕብረተሰብ፣ ተባእሳይ ሕብረተሰብ ዝኾኑ ከምዚታት ይረኣዩ። ምናልባት ብዛዕባ እዚ ክትገለ ክትብለና። ሓራይ። ኦኬ፣ ብኣ ንጅምር። እንቲቃም። ሓደ ሰብ ድኹም፣ ድኹም፣ ያኒ፣ ብለካ ክኸይድ ክመጽእ፣ ጽፍዕዎ፣ ይወቕዕዎ፣ የብልዎ፣ የድንድንዎ፣ ገለመታት ገለ ንበሎ ሕጂ። ጠይብ፣ ከምኡ ድማ ኣብ ማእከል ስድራ ቤት እታ ሰበይቱ ትደፋፍኦ፣ ንሕናስ ኩሉ ግዜ እቶም ኣሕዋትካ ንዓኻ ዘየብሉኻ፣ ዘየኽብሩኻ፣ ይንዕቑኻ፣ የብሉኻ፣ ገለመታት። ሕጂ ሰብ እዚ ተደንዲኑ ተቢሉ እንታይ ኣሎ ሕጂ? ቅድሚኣ ነጥቢ ዝዘከርናያ ኣይንረስዓያ። ጅሁል ኣሎ፣ ምሽ? ሰብ እዚ ዕልሚ ኣለዎ ነይሩ ተትኸውን፣ ኢማን ኣለዎ ነይሩ ተትኸውን፣ ኣብዚ ምወደቐን። ኣታክ፣ ያኒ፣ እንታይ ዝበሃል? ሕጂ እታ ቀዳመይቲ ነጥቢ እንታይ ኣላ? ጅሁል ኣለዎ ሰብ። ኣብ ልዕሊ እቲ ጅሁል ናቱ እንታይ ደፋፍኦ ነገራት ኣሎ ማለት እዩ? ድኹም ስለ ዝኾነ፣ ጠይብ፣ ንሱ ሕኒኡ ክፈዲ ይኸይድ ናብ ሓደ ሳሕር። ሕጂ ሳሕር እዚ ኣብ መብዛሕትኡ ሕብረተሰብ ከም ሳሕር ኣይፍለጥን እዩ። ጠይብ፣ ከም ሳሕር ኣይኮነን ዝፍለጥ። እዚ ሼኽና፣ ሼኽ፣ ብጽቡቕ ይፍለጥ። ኣለካ? ብጽቡቕ እዩ ዝፍለጥ። እዞም ሰባት እዚኣቶም ክኸድዎ እንከሎ ንበረካ፣ ንእንታይ እዩ ዝበሃል፣ ያኸ ሰብኣይ እዚ ሙባረክ ዝኾነ ሰብኣይ እዚ፣ ዋ፣ ኢዱ ሓፍ ተቢሉ፣ እታ ኢድ ባዶ ይትምለስን እያ። ረብል ዓለሚን። ሕጂ ከምኡ ኢሎም እዞም ሰባት እዚኣቶም ግን ብውሽጢ ድማኒ እንታይ ኣሎ? ንተንኮል እዩ ዝኸይድ ዘሎ ማለት እዩ። ኣነስ ጎዲኦምኒ፣ ሃስዮምኒ፣ ኣሕዋተይ ዶ፣ ኣዝማደይ ዶ፣ ወይ ድማኒ መሳርሕተይ ኣብቲ ስራሕ ኣነ ዘለኹ። ሕጂ ኸይድ ናብዞም ሰብኣይ እዞም፣ ጠብዓን፣ መውላና ሓንቲ ነገር ዘይትገብሩልና ኢኹም፣ ወላሂ ንዓይ ገለ መታ፣ እንታይ ኢኻ ደሊኻ? ሕርዚ ዶ ወይ ድማ ገለ እንታይ ዝበሃል ግበረለይ፣ ወላሂ እንዳተደንደንኩ ኣነ ወይ ድማ ያኒ ገለ። ሕጂ እቲ ሰብኣይ ኣብ እንታይ ኣትዩ ኣሎ ማለት እዩ? ኸላስ ኣብ ሳሕር ኣቱ። ኦኬ፣ እዚኣ በል ግበር፣ እዚኣ በል ኣብል፣ እዚኣ ስትዮም፣ እዚኣ እዚ ነስንሶ፣ እዚ፣ ያኒ፣ ዕበጦ፣ እዚ ሓፊርካ እንታይ ዝበሃል ኣብሎ፣ ድፈኖ፣ ጠይብ፣ እዚ ድማ ጥቅዓዮ፣ ገለመታት ኢሉ ድማ እቲ እንታይ ዝበሃል ይህቦ። ሕጂ እዚታት ንሕና ያኒ፣ ቅድሚ ሕጂ ገሊጽና ነርና፣ ግን ኣብ ንእግሪ መንገድና ድማ ዝኾነ ሰብ ኬድካዮ ንስኻ ንፈውሲ ኢልካ ወይ ንዝኾነ ኢልካ እንተ ደኣ ጽሒፉ በጽቢጽካ ስተዮ፣ ድፈኖ፣ ቅበሮ፣ ኣንድዶ ገለመታት ዝብለካ እንድሕር ኮይኑ እዚ ሳሕር ከም ምዃኑ፣ እዚ ነገር ድማ ስሕር ከም ምዃኑ ፍለጥ ኢኻ። ንስኻ ክትገብራ ዘለኻ ድማ ዲንካ ከብለካ እዩ ማለት እዩ። ካብ ዲንካ ከውፅኣካ እዩ። ዲንካ ትሸጦ ኣለኻ ማለት እዩ፣ ብዘይ ሓደ ጥቕሚ ዘይብሉ ናይ ዓለማዊ ነገር ማለት እዩ። ጠብዓን ከምኡ ድማ እንታይ ኣለካ ምስለካ ኣደም ስምሓዊ፣ ስድራ ቤት ይሽገሩ። ኣነሲ እዞም ደቀይ ኣብ ቲኔጀር ምሳለካ እንታይ ዝበሃል 18 19 ፉሕፉሕ ክብሉ ገልመታት ሕጂ ኣይሰምዑናን ኣለዉ ዘረባና፣ ምስ ዘይመካይዶም ክኸዱ ኣለዉ፣ ሓደ ሓደ ነገራት ክወስዱ ጀሚሮም፣ ድራግ ዶ መስተ ዶ ገለመታት ዶ። ሕጂ ንሳቶም ተሸጊሮም ኣለዉ ከም ስድራ ቤት ኣይትረስዕ፣ እዞም ተሸጊሮም እዮም ዘለዉ። ጀህሉ ኣሎ። ጠይብ ክቋፀፅርዎም ደልዩ ነቶም ደቆም ዘረብኦም ክሰምዑ፣ ጠይብ ተኽ ዝበለ መገዲ ናብቲ ቁኑዕ ዝኾነ መገዲ ክኸዱሎ ክሕዙሎም እቶም ደቆም ገለመታት። ሕጂ ተሸጊሮም ናበይ ክኸዱ ማለት እዩ? ናብዚ ኣሎ ሓደ ሙባረክ ዝኾነ ሸኽና ገለመታት ሪኣላ ኩሉ ግዜ እንታይ እዩ እዚ ሸኽና እዩ፣ እዚ ሓደ ሙባረክ እዩ፣ ሓደ በረካ ዘለዎ ሰብኣይ እዩ፣ እዚ ስብሓን ካብቶም ኣውልያ እዩ። ጠይብ እሱ ክገብረልካ እስኻ ስብሓንላ እንታይ ኣሉ ንስኻ ክትገብረ ዘይትኽእል ሰብኣይ ክገብረልካ ዝኽእል ዱዓ ናትካ ረብል ዓለሚን ዝያዳ ሰምዓ። እንታይ ኢኻ ደሊኻ ካብ ሰብኣይ እዚ? ደቀይ ጌጋ መገዲ ሒዞም ኣለዉ፣ እንታይ ኢኻ ደሊኻ? ጠይብ ኣርመለይ እቶም ደቀይሲ ናብቲ ቁኑዕ መገዲ ምልስ። ሕጂ እቲ ንኣላህ ስብሓን ወተዓላ ጥራይ ዝመልኩ ንዑ ሂብካዮ ኣለኻ ማለት እዩ። ሂዳያ ነዞም ደቂ ሕጂ ቁኑዕ ዝኾነ መስመር ክትሕዞም ዝኽእል ኣላህ ስብሓን ወተዓላ። ግን ከድካ ንሓደ ሰብ ጠይብ ደቀይ ጠፍኡን ኣለዉ ብሉን ኣለዉ፣ እዚኣ ሕር ዝበል፣ እዚኣ ትሕቲ መኸደኦም ግበረሎም፣ እዚኣ በላ ምሽ ዓርፍ እንታይ ዝበሃል ኣብለሎም፣ እዚ በፅቢፅካ ስትዮም፣ እዚ ብሎም ገለታት ክብለካ ከሎ እዚ ስሕር ከም ምዃኑ ፍለጥ። ሕጂ እቶም ስድራ ቤት ንሓንሳብ ጠይብ እታ ጓልናሲ ሓደ መርዓዊ መፂኡስ ኣይተቐበለቶን፣ ሕጂስ ንሕና ከም ትቕበሎ እዚ እቲ ትወላ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም ዝከረካ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ኣትወለቱ ሚነ ሽርክ ኢሎሞ፣ ያ ረሱሉላህ እንታይ ኣትወላ ኢልዎም። ጠይብ ሓደ ነገር ንሓደ ሰብኣይ ንሓንቲ ክፈትዋ ወይ ንክትፀልኣ ወይ ድማ ንሓንቲ ሰበይቲ ንሓደ ንክትፈትዎ ወይ ንክትፀልኦ ዝግበር ነገር እዚኣ ትወላ ትበሃል ማለት እዩ። ሓደ መስተፋቅር ብሎ ናይ ማለት እዩ። እዋኒ ተፋቅር ኦኬ ኻላስ ንሓደ ሰብ ንክፈትዎ ወይ ድማ ንክትፀልኦ ዝግበር ነገር። ሕጂ ነዚኣሲ ፅቡቅ ኮይኑ ረኣየና ኣሎ ሰብኣይ ካብ ዝበለፀ እውን ስብሓን ትረክብ ኣይመስለን እታ ጓልና፣ ግን ኣብያቶ ንሳ ነፂጋቶ ፈንፊናቶ ቢላቶ ገለመታት ትኸይድ ናብ ሓደ ግበረለይ በል ሓንቲ ነገር፣ እዚኣ ስሕር እያ። ዲንካ ሸጥካ ትመፅእ ኣለኻ ኣብታ እዋን እቲኣ ማለት እዩ። ሕጂ ነቲ ሰብ ጅህል ኣሎ። ጠይብ ዲኖም ሸጡ ከም ዘለዉ ወይ ድማ ካብ ዲኖም ወፁ ከም ዘለዉ ኣይፈልጡን እዮም እዞም ሰባት እዚኣት፣ ወይ ድማ ኣብታ እዋን እቲኣ ያ ኣኺ ረበና ገፉር ራሒም ገለመታት ኢሎም ድማ ኣትዋ እዛ ነገር እዚኣ ፈልጡ እንድሕር ኮይኖም እዞም ሰባት እዚኣቶም ናብቲ ሰብቲ ብምኻዶም ከምዚ ዝኣመሰለ ነገር ምሕታቶም ንሶም ጠይብ ካብ ዲኖም ወፁ ከም ዘለዉ፣ እቲ ዲኖም ድማ ስብሓንላህ ቀንጢጦም ከም ዝድርብይዎ ዘለዉ እዞም ሰባት እዚኣቶም ኣየስተባህሉን። ንሓንሳብ ኣሎ ድማ ኣደምሶን ሓወይ ሓደ ሰብ ነጋዳይ ጠይብ ኣብቲ ንግደቱ ምሸለካ ገለ ንዑ ዝከራኽርዎ ሰባት ኣለዉ። ነታ ድኳኑ ከብልዎ ዶ ከፍሽልዎ ዶ ዝወዳደርዎ። ዝወዳደርዎ ተወዳደርቲ ገለመታት ምሻለካ ገለ። ሕጂ ሰብ እዚ ድኹም እንድሕር ኮይኑ ኢማኑ፣ ጠይብ ኢማን የላን፣ ማዕሪፋ ናይ ሽርክን ወዲ ሽርክን ሓላልን ሓራምን ሰብ እዚ የብሉን። ርሑቕ ካብ ኮነ ካብ ዲኖ ካብ ኮነ እታ ንዕኡ ኣስኪራቶ ዘላ፣ ዓይኑ ዓሚታቶ ዘላ፣ ኩሉ ልቡ ዘሎ ተኣምርኡ ኩሉ መሊኻቶ ዘላ ሲ ጠይብ እዛ ዱንያ እዚኣ ኣነስ ልዕሊ ሰብ ክኸውን ከብል ገለመታት እዚ ዝኣመሰለ ሓሳባት ዘለዎ ሰብ እዚ ጠይብ ድሕር ሕር ኣይብልን ናብዞም ከምዚ ዝኣመሰሉ ሰባት ንክኸይድ ምእንታን እቶም ተሃላለኽቲ ናቱ ወይ ድማ እቶም ተወዳደርቲ ናቱ ምእንታን ንኻይዕወቱ ንኻይረብኩ። ኣብ መንጎ ፋሚሊ ኣብ መንጎ ሓደ ቤተሰብ ብዛዕባ ናይ ውርሻ ናይ መሬት ክህልዎም ይኽእል፣ ከምኡ ዓይነት ተመሳሳሊ ነገራት ወይ ከዓኒ ኣብ መንጎ እዚ ኣቦ ምናልባት ክልተ ኣንስቲ ነይሩ ንኦ መጀመርያ እዚኣ ተመርዒ ነይሩ፣ ድሓር ንዓ ፈቲሑ ነቲኣ ተመርዒኡ፣ ኣብ መንጎኦም ሕጂ ናይ ሃብቲ ይኹን ናይ ገለ እንተኣሽሙ ግበር ንዑ ንምውሳድ ማለት እዩ። ኣብዚ ከምዚ እውን ይረኣዩ ኣብ ቤተሰብ ውሽጢ ብዙሕ ይረኣዩ። ብዙሕ ኣብ መንጎ ኣሕዋት ኣብ መንጎ ስድራ ቤት ብዙሕ ትሪኦ። እንታይ እታ ነዞም ሰባት እዚኣቶም ተታልሎም ዘላ ኣደምሶን፣ እቲ ሸኽና ኢሎም ዝኸድዎ ዘለዉ ሰብ እዚ ሲ ዲኻ ኣለኻ ናቱ እንታይ ኢና ንብሎ ሞ እቲ ናቱ ሰርቪስ፣ እቲ ናቱ ዘሎ ሞያታትን እሱ ክገብሮ ዝኽእል ነገራት፣ እዚ እቲ ስሚ ናቱ ማለት እዩ፣ ኣዘውቲርዎ ኣሎ ኣብቲ ከባቢ እቲ ኩሉ ክፈልጦ ጀሚሩ። ንሶም ክንጥቀሙ ኢሎም እዮም ከይዶም፣ ክጥቀሙ ኢሎም ከይዶም ይጎድኦም ኣሎ። እወኒ ንሳቶም ኮን ጠቕሞም እዮም ምሽ ኣለካ ገለ ኣብኡ ከለዉ ድማ ኣብኣ ከለዉ ድማ ጠይብ ተንኮል ኣላታ እዚ ኣብ ውሽጢ ኖስ ንሕና ሲ እቲኣቶም ዝያዳ ካይወስዱ፣ ነቲኣ እንታይ ዝባ ንካይትረብሕ ነቲኣ ንካይተብል ገለመታት። ሕጂ እዞም ሰባት እዚኣቶም ይከኣል ነይሩ ተትኸውን ንሳቶም ብሽጉጥ ነዞም ሰባት እዚኣቶም ቀቲሎሞም ከይተተሓዙ ብሰላም ክነብሩ ክእሉ ነይሮም ተትኾኑ ናብ ካልእ ኣይምኸዱን። ሕጂ እዚኣ እኮ ምቕታል እያ بطريقة غير مباشرة ከይተፈለጡ። እወኒ ብጥበብ ማለት እዩ። ያላ ሕጂ ናብ ሓደ ከዱ ነዚኣቶም ኣብለና ከምቲ ቅድሚ ሕጂ ዝበልናዮ ንሓደ ሰብ ካብ ገዝኡ ተባርሮ፣ ካብ መሬቱ ስብሓና ተባርሮ፣ ካብ ዓዱ ተባርሮ፣ ካብታ ዝነብረላ ዘሎ ቁፈት ወይ ድማ ከተማ ንሓደ ሰብ ተባርሮ ተውፅኦ ካብቲ ዓዲ። ከምቲ ልክዕ ዝበሎ ፍርዖን ነቶም ህዝቢ ናቱ ከታልሎም እንታይ ኢልዎም እዞም ክልተ እዚኣቶም እኮ ስሕሪ ዝገብሩ እዮም፣ ليخرجاكم ካብቲ ዓድኹም ካብቲ ሃገርኩም ክውፅኹም እኮ እዮም መፂኦም እዚኣቶም። እሞ ይኽእል እዩ እቲ ሳሕር ንሓደ ሰብ ከባርሮ። ጠይብ ሓደ ይመፅእ ይብል ናብቲ ሸኽና ይብል ኣነስ ነዚኦም ኣሕዋት እዚኣቶም ምሳና ክሻረኹ እንታይ ዝበሃል ኣይደልዮምን እየ። ኣብሽር ኣይኮነን ዶ እንታይ ዝበሃል ኣነ ኣብ ነፍሱ ከሻቑሎ እየ። ሕማም ወዲ ሕማም ምስ ኣተዎ ሰብ እዚ ካብ ሆስፒታል ናብ ሆስፒታል ናብ ሓኪም ናብ ሓኪም ገለመታት እንዳበለ ክርስዖ እቲ ናይቲ ውርሻ ናይ ወዲ ናይ እንታይ ዝበሃል ኣነ ንዕኡ መሽቁል ክገብረልካ እዩ ብዝኾነ ነገር ሲ ጠይብ ኣብ ነፍሱ ከም ዝሓምምን ከም ዘብልን ገለመታት ንስኻትኩም ድላይኩም ግበሩ፣ ዓንድርሉ ብልዎ ድላይኩም ግበሩሉ እቲ ውርሻ እዚ ሰብ ወይ እዞም እዚኣቶም ድማ ኣነ ህውከት ከእትወሎም እየ ኣብ ነፍሶም ነዚ ከም ዘይርክብሉ። ስብሓንላህ። እወ ሕጂ ምናልባት ኣቡ ሓኒፋ ብጣዕሚ ዓብዪ ጉዳይ እዩ። ብሕልፊ ኣብዚ ናይ መሬት ጉዳይ እንድሕር መፂኻ هل تسلط الكفار على المسلمين ሓደ ካብኡ ክኸውን ይኽእል። ንኣብነት ኣብ ሓደ ቦታ መሬት ሒዞም ኣለዉ እዚኦም ሙስሊሚን፣ ንሶም ክወፁ ኣለዎም ካብዚ ቦታ ክነልግሶም ኣለና ተባሂሉ ብካልኦት ኣንፃር ናቶም ዝግበር ክህልው ይኽእል እዩ። ምናልባት ምስ ዝተተሓዘ ከመይ ትሪኦ እዚ ጉዳይ? ሓቂ ይከኣል ድዩ? እወ ይከኣል እዩ። ጠይብ ናብቲ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም እንድሕር ተመሊስና እቶም የሁድ ነዞም ሰሓባ ናይ ረሱሉላሂ ሰለላሁ ዐለይሂ ወሰለም ሲ ንኻይባዝሑ ንኻይባዝሑ ካብ ሕጂ ንንዮ ንኻይወልዱ። ጠይብ ንሳቶም ኣለዉ ወነ ክንደይ 10,000 ኸላስ ዳሕን ይንበሩ ንሳቶም። ጠይብ ንሳቶም ኩላቶም ምስ ሞቱ ዘርኢ ዘይብሎም ጠይብ ኸላስ ክጠፍእ እቲ ሃይማኖት ለኣኑ ኩሉ ፈቲኖም ንሳቶም ኩሉ ገይሮም እቶም የሁድ ሓንቲ ተሪፋ ዝነበረት ወይ ድማ ሓደ ንሳቶም ዘበልዎ ማለት እዩ ከም ዘይወልዱ። ሕጂ ን10 ዓመት ዝኸውን እቶም ዘስለሙ ማለት እዩ ሓታ ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ምስጋሩ ናብ መዲና ጠይብ ነዊሕ ዓመታት ዝኸውን ውላድ ኣይተወለደን ኣብ መዲና። ጠይብ እቲ ቀዳማይ ቆልዓ ተወለደ ዓብዱላህ ብን ዙበይር። ጠይብ ተወሊዱሎም ምስ ተባህለ ሓንቲ ላኑ እቲ ወረ ናብ ቁረይሽ በፂሑ ነይሩ ኣእውዮም እቶም ይሁድ ኣይከኣልዎምን። ንዓና ኢሎምና ዝነበሩ ሲ እዚኣቶም ሰባት እዚኣቶም ኩሉ ጌርና ተዋጊእኩሞም ተቢልኩሞም ሃፍቶም ቀጢጥኩሞም ሕሳር ጌርኩም ኣካቢብኩሞም ነዞም ሰባት እዚኣቶም ከምዘይስፋሕፍሑ ከይብሉ ሓንቲ ካብተን ነገር ጥበብ ተጣበብናላ ድማ ጠይብ ከምዘይወልዱ ግን እቲ ስሕር ናቶም ኣብጢልዎ ረብል ዓለሚን ስብሓን ወተዓላ። ንቁሩብ እዋን ዝኸውን ክሕጎሱ እዞም ሰባት እዚኣቶም እቲ ዝገበርናዮ ነጅሕ ኣሎ ገለመታት መበሊ ጠይብ ደንጉዩ ማለት እዩ እቲ ኺልፈ። እታ ትድልየና ዘላ ሕጂ ካብዛ ነገር እዚኣ ሲ ንሓደ ሕብረተሰብ ብምሉእ ክገብርሉ ክእሉ ድዮም? እዋ ከባርርዎም ድዮም? ነዞም እንታይ ዝባ ከድክምዎም ድዮም? ብናይ ኢኮኖሚ ድዩ ብናይ ገለ? ጠይብ ክገብርዎ ዝኽእሉ ኣለዉ ድዮም እቶም ስሕሪ ወዲ ስሕሪ ዝገብሩ? እወኒ። ግን እንታይ እያ ተደሊ እዚኣ መስለካ ኣደምሶን? ጠብዓን ዓይን ንዓኻ ነቲ እስላማይ ነቲ ሙእሚን ቢላህ ስብሓን ወተዓላ ሓንቲ ፈንደመንታል ዝኾነት ሓንቲ መሰረታዊ ዝኾነት ነጥቢ ኣላትና። እዚኣ ድማ ማ ሁም ቢዳሪነ ቢሂ ሚን ኣሓድ። ሓደ ወዲ ሰብ ንሓደ ወዲ ሰብ ማንም ክጎድእ ኣይክእልን በጀካ ድሌት ናይ ረብል ዓለሚን። ግደፋ ሕጂ እዚኣ፣ እዚኣ ንኣምነላ ነገር ኢና። ሕጂ ብቲ ናታቶም ኢና ንኣቱ። ዘድልያ ነገር ነዛ ነገር እዚኣ እንታይ መስለካ? እዞም ስቁልካ ማንም ስሕሪ ወዲ ስሕሪ ካብ መፅሓፍ ተማሃረ ወዲ ሰብ ኣይኮነን። ለኣኖም እቶም ስሕሪ ዝገብሩ ኣደምሶን ሰለስተ ዓይነት እዮም። ጠይብ፣ እቲ ናይ ብሓቂ ሳሕር ዝወረሶ ካብ ኣቦኡ ካብ ኣቦሓጎኡ ኣብታ ስድራ ቤት እዚኣ ዝነበረ፣ እዞም ሰባት እዚኣቶም ዝበፅሕዎ ደረጃ ከምዚ ገይሮም ነቲ ስሕሪ ንክመልክዎ ኣለዎም ሸይጣውንቲ ኣብ ዝኾነ እዋን ንዓ ገለመታት ኢሎም ድላዮም ክፍፅሙሎም ዝኽእሉ እዚኣቶም። ጠይብ፣ እዚኣቶም ሰባት እዚኣቶም ደቂ ሰብ ኣይኮነን። ደቂ ሰብ ኣይኮነን መበሊ እንታይ መሊስልካ ኣደምሶን? ኣብዚ ደረጃ ክበፅሑ ጠይብ፣ እቶም ሸይጣውንቲ ዝእዝዝዎም ብዙሕ ነገራት ኣሎ። ምሽ ኩፍር ቢላህ ስብሓን ወተዓላ እዚ ቀደም ሓሊፎሞ፣ ግን ስጋ ናይ ወዲ ሰብ ክትበልዕ ኣለካ። ሓታ እቲ ሰብ ወዲ ሰብ ብምዃኑ ሲ ስብሓን እዚኣስ ከጥፍእዋ ከሕቆቕዋ ካለስ ወዲ ሰብ ኣይኮነን ስጋ ናይ ወዲ ሰብ ክትበልዕ። ጠይብ፣ ሪሃላ ሕጂ እዚኣቶም ዝኣመሰሉ እዚኣቶም እቶም ዓበይቲ ውሑዳት እዮም፣ ውሑዳት እዮም ኣብ ዝኾነ ሕብረተሰብ ኣለዉ። ንሳቶም ዝፀሓፉ መፃሕፍቲ ኣንቢቦም ስሕሪ ዝገብሩ ሰባት ኣለዉ። እዚኣቶም ዝበዝሑ እዮም። ኣለዉ ድማ እቶም ሓሰውቲ ሪኦማ እታ ሕብረተሰብ ኣብዚ ሕብረተሰብ እዚ ሲ እንጀራ ተበሊዓ ኣነ ሳሕር ገለመታት ኢልካ ናይ ስሕሪ ወዲ ስሕሪ ዝገብሩ ሰባት ገለመታት ክዳን ተኸዲንካ እወ ድላኩም ገብረልኩም ገለመታት ኢልካ ንስኻ ዝኾነ ወረቓቕቲ ፅሒፍካ እንካ ገለመታት ትብሎም እሶም ኣብዮ ሰብ ንዓኻ ኣሚኑ ጠይብ ዝኸይድ እንጀራ ትበልዕ። እስኻ ግን ወላ ሓንቲ ትፈልጦ ብዛዕባ ናይ ስሕሪ ኣፋፉነት የብልካ። እዚኣቶም ድማ እዞም ዝበዝሑ እዮም። ሕጂ ከይዳባለቐና እሱ ዝገብሮ ዘሎ ረብል ዓለሚን በታ ዝገብሮ ዘሎ እዩ ዝሓስቦ ማዕረ ካብ እስልምና ዝወፀ ወዲ ሰብ እዩ እዚ። ለኣኑ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ገመድ ጠሚሩ ኡፍ ዝበለላ ስሕሪ ገይሩ ስሕሪ ዝገበረ ካብ እስልምና ወፂኡ። ትኽእላ ዲኻ ትኽእላ እንዲኻ ኣለካ ዲ ኣፋፉነት የብልካ እንዲ ኣፋፉነት ትፃወት ዲኻ ዘለኻ ይፃወትን ኣለኻ ኣብዚ ከምዚታት የለን። ንስኻ እዚኣ ጌርካ ከም ስሕሪ ዝገበርካ ኢኻ ኣብ ስሕሪ ዝገበረ ወፂኡ ካብ እስልምና። ሕጂ ነዞም ሰባት እዚኣቶም ነቲ ሕብረተሰብ ብምሉኡ ካብ ዓዶም ከባርርዎም ካብዛ ቦታ እዚኣ ከባርርዎም ነዞም ሰባት እዚኣቶም እንተ ደልዩ ሰባት እንድሕር ኮይኖም ማንም ካብዞም እንታይ ዝበሃል ኣይኮነን። እንታይ ደኣ ኣሎም እዞም ፀሎም ማለት እዩ እቶም ዑታት እቶም ዓበይቲ ሰሓራ ዘለዉ እቶም ናይ ብሓቂ ነዛ ነገር እዚኣ ዝመልክዋ ሪኣ ኣለኻ። ሸይጣውንትን ኣጋንንትን ኣብ ትሕቲ ኢዶም ኣለዉ። ጠይብ በማኢት ኣማኢት ኣሽሓት ዝኾኑ ኣምፂኦም ነዞም ሰባት እዚኣቶም ህውከት ስብሓን ኣብ ህውከት ኣትኦሞም ማዕረ ከባረርዎም ዝኽእሉ ስሕሪ ወዲ ስሕሪ ዝገብሩ ኣለዉ ድዮም ሰሓራ ኣለዉ። ናትና ኢሎም ድሕር ተተሓሒዞማ ፍዕልን ከባርርዎም ይኽእሉ እዮም። ኣለዉ ኣብ ሓደ ሓደ ሰብ ሕብረተሰብ ክትሪኦ ከለካ እስላማይ ጥራይ ዝወፅእ ዘሎ እስላማይ ጥራይ ዝወፅእ ዘሎ ሓደ ካብቲ ነገር ከተሓሳስብካ ዝግባኦ ሲ ጥብል እዚኣ ላላ እዚኣ ብናይ ፖለቲካዊ ፍልልይ ኣይኮነን። እዚ ብናይ ካልእ ነገራት ኣይኮነን። እዚኣ በታ ትመስለኒ ንዓይ። ጠይብ እዚኣ እዚ ጉዳይ እዚ ኢድ ኣለዎ። ካልእ ነገር እዋ ኢድ ኣለዎ። ጠይብ ሕጂ ምናልባት ምስቲ ግዜ ዘለና ዳርጋ ከይዱ እዩ ዘሎ። ናይ መጨረሻ ኣብዚ ጉዳይ እዚ ሕጂ ናይ ዑለማ ናይ ዱዓት ናይ ኣኢማ መሳጅድ እዚኣቶም ዶር የብሎም እንድዮም ኣብዚ ነቲ ህዝቢ ክነግርዎ ነቲ ህዝቢ ከምህርዎ ናቶም ቁርብ ኣብዚ ስንፍና ኣይንርኢን? ብሓቂ ብሓቂ ግን እንታይ ኮይኑ መስለካ ኣደምሰን ሓወይ ከምዚ ዲፋዓት እንድዩ ዲፋዕ ሕጂ ንስኻ ንበሎ ሕጂ እንታይ ኣላትካ እሞ ሻንክሎ ኣላትካ እዛ ሻንክሎ እዚኣ ጠይብ ማይ ገሊልካ ናብ እንታይ ዝበሃል ናብ ገዛ ክትወስዶ ደሊኻ ግን 10 ነዃል ኣለዋ ዓይነተይ ኢኻ ንስኻ ትሕዝ እቲ ናይቲ እስላም እቲ ድኽመት ናይ እስላም እቲ ስብሓንላህ ያኒ ነዃላት በዚሑና ዘሎ ኣብዚ ኣብቲ ህይወትና ጠይብ ንኩሉ ናትና ኢሎም ዝሓትምዎ ያኒ እቶም መሻይኽ እቶም ዑለማ ያኒ ሓታ እሳቶም ውሕዱ ካብቲ ነዃላት ዘለና ማለት እዩ። እንታይ ዝበሃል ሕጂ በዚኣ እንድሕር ርኢናያ ንብል ኣበይ ኣለዉ እቶም ዑለማ? ሓደ ሰብ ብካልእ ወገን እንድሕር ሪእዎ ኣበይ ኣለዉ እቶም ዑለማ? ብካልእ ድኽመት እንድሕር ሪእዎ ንሕና ያ ጀማዓት ልኸይር ተፈላሊና ኣለና ኣይንሳነይና ኣለና ኣበይ ኣለዉ እቶም ዑለማ? ኣበይ ኣለዉ እቶም እንታይ? ሕጂ ናብኡ ዝጓዓዙ ኣለዉ። ሕጂ እቶም ዑለማ ንባዕሎም ናይ ብሓቂ እንድሕር ብሓቂ ክንዛረብ እንድሕር ኮይና ማለት እዩ እቲ ንዓና ጎድለት ያኒ ዘለና ብሓደ ሸነኽ፣ በቲ ሓደ ሸነኽ ድማ እዚ ጉድለት እዚ ፈጢርዎ ዘሎ መንጎና ድማ ሪኢኻ ኣለኻ በዚሑና። ሕጂ እቶም ዑለማ ኣበይ እዮም እሞኒ ያኒ ክጓዩ ትሪኦም? ግን እዛ ነገር እዚኣ ኣድላይት እያ። ነዛ ነገር እዚኣ ሲ ስብሓንላህ ያኒ ዝሓትምዋ ክህልውን ኣለዎም። እዛ ዲፋዕ እዚኣ ሎማዓንቲ ኣይንርኣዮ ደሓን። እዚ እኮ ክንደይ ዓመታት ዝኸደ እዩ። ግን ዝመፅእ ዘሎ ድሕሪ 5 ዓመት ሲ እንታይ ክንገብር ንኽእል ኢልና ሓደ ካብዚ ነገራት ንሕና እንሻኣላ ተዓላ መጨረስታ ናይዛ እንታይ ዝበሃል ናይዛ ፕሮግራም እዚኣ ኣብ መጨረስትኡ ዳሕራይ ሓንቲ ነገር እንሻኣላ ተዓላ እንድሕር ደኣ ከምዚ ናይ ክነምህሮም ንኽእል ናትና ኢሎም ተገዲሶም ብትምህርቲ ክወስዱ ዝኽእሉ ሰባት ኣብ ተፈላለዩ ቦታታት ኣለዉ እንድሕር ኮይኑ ንሕና ሓደ ኮርስ ጌርና ወላ ብናይ ራድዮ ናይ ሰላም ሓደ ኮርስ ጌርና እንሻኣላ ተዓላ እዚኣ ን6 ወርሒ ዝኸውን ንዓመት ዝኸውን ነዞም ሰባት እዚኣቶም ክነምህሮም እሞኒ እሳቶም ድማ ኣብ ዘለዎ ድማ እዚ ነገር እዚ እንሻኣላ ተዓላ ከም ዲፋዕ ሒዞሞ ድማ ክሕልዎ ዝኽእሉ ሰባት ክንፈጥር ኣለና ማለት እዩ። እንሻኣላ ናይ ግድን፣ ናይ ግድን፣ ናይ ግድን የድሊ እዚ። ስለዚ ኣቡ ሓኒፋ ዳርጋ እቲ ግዜ ከይዱ እዩ ተወዲኡ ዘሎ። ስለዚ እንሻኣላህ ኣላህ ስብሓን ወተዓላ ነዚ ጉዳይ እዚ ይወፍቐና። ብኩሉ ነገር ከዓኒ ንሕና ሕብረተሰብ ከም ሕብረተሰብ ከዓ ክንጥንቀቕን እቲ ኣላህ ስብሓን ወተዓላ ዝበለና ከዓኒ ክንፍጽም ንግባእ ማለት እዩ። ኣብ ዲንና ደው እንድሕር ኢልና እውን ሓደ ዓብዪ ነገር ጌርና ኣለና ከም ሕብረተሰብ ማለት እዩ። ናብ ዑለማ ጥራሕ ክንጽበ የብልናን። ሓደ ሰብ ሕማም እንድሕር ገይሩ ስኒ ዶካትር ኣበየሎ ዶክተር ኣበየሎ ጥራሕ ዘይኮነ ንኸይትሓምም ትገብሮ ናይ ነብስኻ ምክልኻል እውን ኣሎ። ስለዚ እንሻኣላህ ኩላትና እውን ናብ ዲንና እቲ ዝበለጸ ነገር ኣለና ማለት እዩ። ናብኡ ደው ክንብል ኣለና ኣብ ዲንና ማለት እዩ። ኩላትና ኣላህ ስብሓን ወተዓላ ኣብ ዲንና ደው ዝበልና ይግበረና ማለት እዩ። ባረከላህ ፊኩም። ሽኩረን ኣቡ ሓኒፋ። የቐንየለይ። ንዝመጽእ ዘሎ ፕሮግራምና ክሳብ ንረኸብ ከዓኒ ብደሓን ቀኒ ይብለካ ንዓኻ። ከምኡ እውን ክቡራት ሰማዕትና ብተፈላለየ ናይ ብዙሓን መራኸብታት ትሰምዕዎ ዘለኹም እዚ ሬድዮ ተኸታተልዎ፣ ንዓኹም ዝጠቅም እዩ። ዝመጽእ ዘሎ ፕሮግራምና ሶሉስ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።